ሰላም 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 ክቡራት ኣሕዋት፣ ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ሰላም ክትህልው፣ ወነንቲ ሙሉእ ጥዕና ክትኮኑ ናተይ ምንዮት እዩ ማለት እዩ። ሎማዓንቲ ከዓኒ ሓደ ኣገዳሲ ዝኾነ ቪድዮ ክጠቕመና ይኽእል እዩ ዝበልኩዎ ሒዘ እየ መፅየ ዘለኹ። ሎማዓንቲ ኣብ ከተማ ብምሸት ከመይ ጌርና ንዝውር፣ እንታይ ዓይነት ልቺ ንጥቀም ኢና ክንርኢ። ሕጂ ብቐጥታ ናብኡ ክብለኩም። ሎማዓንቲ ናይ ምሸት ከመይ ጌርካ ትዝውር ኢና ክንርኢ። ከምዚ ትሪእዎ ዘለኹም ኣብ ከተማ እየ ዘለኹ ሕጂ፣ ብሓንቲ ንእሽቶ ከተማ ዘለኹዎ ጽርግያ ናይ 30 እዩ። ሕጂ በዚ ንጸጋም ክዕጸፍ እየ ፍራቻ ገይረ። ናይ ምሸት ክንዝውር ከለና ኩሉ ግዜ ፍርቂ ልቺ ኢና ንጥቀም። ሓደ ሓደ ግዜ ከምዚ ዕምብረ ጠቓ ገለ እንተሃልዩ፣ እዚ ናይ ዕምብረ ልቺ በዛ ዓዲ ዲምዩስ ይበሃል፣ እሱ ንጥቀም ማለት እዩ። ሕጂ በዚ ፍራቻ ገይረ ከዓኒ ንጸጋም ክዕጸፍ እየ። እንጃ፣ በዚኣ ፍራቻ ገይረ ንየማን እያ ክወፅእ እየ ማለት እዩ። እዚ ማእኸል ከተማ እዩ። ፍጥነት ኩሉ ግዜ ኣብዚ 30 ኢኻ ትኸይድ፣ ኣብዚ መንጎ ገዛውቲ እንተኾይኑ። ካብ ውፅእ ኢልካ ከምዚ ግፍሕ ዝበለ ፅርግያ እንተኾይኑ 40 ትኸይድ ማለት እዩ። ኣብዚ ቅድመይ ትሪእዎ ኣለኹም ስቶፕ ይብል ኣሎ። ስቶፕ እንተኾይኑ ኩሉ ግዜ ዜሮ ክገብሮ ኣለኒ። ፍጥነተይ ዜሮ ስቶፕ። ጻዕዳ ትሪእዎ ዘለኹም ስቶፕ። ኣብዚኣ መፅየ ሙሉእ ሙሉእ ስቶፕ እገብር። ድሕሩ የማን ጸጋም ዘሎ በዚ ቸክ ገብር። ትሪእዎ ኣለኹም በዚ ማኪና መፅያ። ኦኬ፣ ሕጂ ነፃ እዩ። ትኺለ ይዕፀፍ ማለት እዩ። ጸጋም እየ ክዕፀፍ። በዚ ትኺለ ይኸይድ ማለት እዩ። ሕጂ ናብዚ ሰንተር ከተማ ይኣቱ ኣለኹ። ብዝሒ ህዝቢ ዘለዎ፣ ያ፣ ብጣዕሚ ጻዕቂ ህዝቢ ዘለዎ ማለት እዩ። ኣብዚ ሕጂ ኩሉ ግዜ ኣስተውዒለ እየ ዝኸይድ፣ የማነ ጸጋመይ እንዳረኣኹ ኩሉ መገዲ ኣጋር ኣለዉ፣ ሳይክል ዝዝውሩ ኣለዉ፣ ገለ ኣብዚ ከባቢየይ ጽቡቕ ገይረ ክከታተል ኣለኒ። ትሪእዎ ዘለኹም መዓት ህዝቢ እዩ እዚ። ሰንተር ስለ ዝኾነ፣ እዚ ሰንተር ናይ ከተማ እዩ ዘለኽዎ ሕጂ። ትሪእዎም ኣለኹም ሰብ ሳይክል፣ ኣጋር ገለ ስቕ ኢሎም እዮም በዚ ማእኸል ጥሕስ ኣቢሎም ዝኸዱ። ትሕልዎም ኣለካ ኩሉ ግዜ። ኩሉ ሰላም ምስ ኮነ፣ ሳይክል ኣጋር ኩሉ ነጻ ምስ ረኣኻዮ ሽዑ ትኽኢልካ ትኸይድ። ሕጂ ንጸጋም ክዕጸፍ እየ በዚ። በዚ ትኺለ ይኸይድ ማለት እዩ። ኣብዚ ቅድመይ ትርእይዎ ኣለኹም፣ እዚ መገዲ ናይ ባስ እዩ ይብል ኣሎ። ኣብዚ በዚ ጸጋመይ ዘሎ ማለት እዩ። ኣብዚ መሬት ባስ ዝብል ጽሑፍ ኣሎ። እዚ ናይ ባስ መገዲ እዩ። ሕጂ ክሓልፍ እየ በዚ ማለት እዩ። እዚኦም ታክሲ ኣብዚ ደው ኢሎም ከቲሮም ስለ ዘለዉ በዚ ይሓልፍ ማለት እዩ። ኣብዚ መገዲ ኣጋር ኣሎ ገለ ኩሉ። ሕጂ ነጻ እዩ ዘሎ። ከባቢ ነጻ ምዃኑ ርእየ ከዓኒ ይሓልፍ ትኺለ ኸይድ ማለት እዩ። ኩሉ ግዜ ኣብዚ ሳልሳይ ማርሽ እየ ክጥቀም ዘለኒ። 30 እንተኾይኑ ሳልሳይ ማርሽ፣ ከምዚ መገዲ ኣጋር ገለ ዝሕል ክብል እንተኾይነ ካልኣይ የእቱ፣ ከምዚ ደው ክብል እንተኾይነ ከዓኒ ቀዳማይ ማርሽ የእቱ ማለት እዩ። ይኸም ኣለኹም ሰብ ሳይክል ኣጋር ገለ ኩሉ ግዜ ናብቲ መገዲ ኣጋር ቀሪቦም እንተርኢናዮም ደው ኢልና ክነሕልፎም ኣለና። ሰብ ሳይክል፣ ሰብ ኣጋር ገለ ኩሉ ግዜ በቃ እሶም ምስ ሓለፉ ተኺልና ንቕጽል ማለት እዩ። ትሪእዎ ኣለኹም ቢንቶ እዩ፣ 3.5 ሜተር ቁመት ኣለዎ ብላ ኣሎ። ኣብዚ ከዓኒ ንየማን መዕጸፊ ኣለካ፣ ፓርኬሪንግ ቦታ ኣሎ ብላ ኣሎ። ኣብዚ ቅድመይ ከዓ መገዲ ኣጋር ትሪእዎ ዘለኹም መገዲ ኣጋር ኣሎ፣ ጠንቀቕ ብለኒ ኣሎ። ኣብዚ ቅድመይ ከዓኒ ሮንዴል ዝበሃል፣ እዚ ከምዚ ጁራ ማለት እዩ። ኣብዚ ብጸጋምካ ዝመጸ ቀዳምነት ሃቦ ብለኒ ኣሎ ኣብዚ ማለት እዩ። ጸጋመይ ዝመጽእ ቀዳምነት ሂበ ትኽ ኢለ ቅጽል ማለት እዩ። ሕጂ በዚ እየ ክወጽእ ትኽ ኢለ ፍራቻ ገይረ ትኽ ኢለ ወጽእ ማለት እዩ። በዚ ጽርግያ ሕጂ እዚ ናይ 40 እዩ ዘሎ ማለት እዩ። ኣብዚ መገዲ ኣጋር ኣሎ። ከባቢየይ ኩሉ ርእየ ትኽ ኢለ ኸይድ። እዚ ኸዓ ንጸጋም መዕጸፊ ኣሎ ብለኒ ኣሎ፣ እዚ ምልክት ዝረኣኹም ኣብዚ ቀዲመ ክሪኦ ኣለኒ ማለት እዩ። ኣብዚ ቅድመይ ከዓ ትርእይዎ ኣለኹም ከምዚ ዕውራት ጸማማት ኣለዉ፣ ተጠንቀቕ እብል ኣሎ። ኣብዚ ቅድመይ ሕጂ ከዓኒ ክቢ ይመጽእ ኣሎ እብል ኣሎ። እዚ መገዲ ኣጋር ገለ ኣሎ። ኣብዚ ከዓ ኣለኩም ክቢ ማለት እዩ። ሕጂ ብዚ ክቢ ኩሉ ግዜ ብጸጋም ዝመጽእ ቀዳምነት ይህቦ። ኣብዚኣ ናይ መጠንቀቕታ መጽየ ደው እብል ማለት እዩ። ብጸጋም ዝኣትዉ እንተሃልዮም ኩሉ ግዜ ደው ኢለ ኣሕልፎም ማለት እዩ። ኩሎም ምስ ኣተዉ ይቕጽል ትኽ ኢለ ወጽእ። እዛ መገዲ ኣጋር ኣሎ፣ ኩሉ ነጻ እዩ። ትኽ ኢለ ሓልፍ ማለት እዩ። ኣብ ትሪእዎ ኣለኹም ናይ ሳይክልን መገዲ ኣጋርን ኣሎ። ተጠንቀቕ ብለኒ ኣብዚ ቅድመይ። ኣብዚ ኸዓ ንህለኩም ከምዚ ሓርጎጽጎጽ ዘብል ክልተ ሓባጥ መገዲ ኣሎ ብላ ኣሎ እዚ። ኣብዚ ንህለኩም መብራህቲ ቀጠልያ ኣሎ። ትኽ ኢለ ሓልፍ ማለት እዩ። ቀጠልያ እንተሃልዩ ፍጥነት እዚ ሕጂ ናይ 40 እዩ ዘሎ ማለት እዩ። እዚ ሕጂ ንጸጋም እየ ክዕጸፍ በዚኣ። እዚኣ መገዲ ንጸጋም ትወስድ ኣብዛ ማእኸል ዘላ መስመረይ ሒዘ ይመጽእ ማለት እዩ። ካብ ርሑቕ በዚኣ መስመረይ ሒዘ መጽእ። ፍራቻ ገይረ በዚኣ ከዓኒ ትኽ ኢለ ይዕጸፍ ማለት እዩ። እዚ ኩሉ ጽርግያ እዚ ናይ 40 እዩ ዘሎ። ብ40 ትኽ ኢለ ኸይድ ማለት እዩ። ኣብዚ ብብዝሒ መገዲ ኣጋር ናይ ሳይክል ገለመለ ኣሎ። ኩሉ ከስተውዕለሉ ኣለኒ ማለት እዩ። ሓንቲ ክነስተውዕለላ ዘለና ግን ምሸት ክንዝውር ከለና ሙሉእ ልቺ ዝበሃል ክንውልዕ የብልናን። ምዳና ከምዚ ኣብ ከተማ ወይ ኣብ ከምዚ ገጠራት እንተኾይኑ ሙሉእ ልቺ ዝበሃል ክንውልዕ የብልናን ማለት እዩ። ሙሉእ ልቺ ከምዚ ኣብ ነጻ ዝኾነ ቦታ ኢና ንጥቀመሉ። ትሪእዎ ኣለኹም ሕጂ ኣብዚ ሳይክል ደቕደቕ ኢለ ኣትይዎ። እዞም መገዲ ኣጋር ሳይክል ገለ ኩሉ ግዜ ንሕና ኢና ክንሕልዎም ዘለና። እዚ መጽእ ኣሎ ሕጂ በዓል ሳይክል ንሕልፎም፣ ኩሎም መገዲ ኣጋር ሳይክል ንሕልፎም፣ ምስ ሓለፎ ትኽ ኢልና ንቕጽል ማለት እዩ። ከምዚ ትሪእዎ ዘለኹም ብጣዕሚ ጻዕቂ መካይን እንተሃልየን፣ ሕጂ ብናህሪ ክትመጽእ ጸኒሕካ ኣብ ቅድመኻ ጻዕቂ ትራፊክ እንተጸኒሑካ፣ ከምዚ ብዙሓት መካይን፣ ነቲ ብድሕሪኻ ዘሎ ክተጠንቅቕ ምእንትን እንታይ ትገብር መስለኩም? ፍሬኖ ቀስ ጌርካ ሕዝ ተብላ። ማለት ፍሬኖ ቀይሕ ስለ ዝውልዕ ብድሕሪት የጠንቅቖ ነቲ ብድሕሪኻ ዘሎ ማለት እዩ። ነታ ፍሬኖ ቁሩብ ትንክፍ ኣቢልና ግድፍ ነብላ። ነቲ ድሕረና ዘሎ ክነጠንቅቖ ማለት እዩ። ትሪእዎም ኣለኹም እዞም ቅድመይ ዘለዉ ሕጂ ፍሬኖ ሕዝ ምስ ኣበሉ እንታይ ቀይሕ ይውልዕ ኣሎ ኩሉ፣ ኣነ ከዓኒ ይጥንቀቕ ኣለኹ ማለት እዩ። ኣሃ፣ ፍሬኖ ሒዞም ኣለዉ ክዝሕሉ እዮም ማለት እዩ ይብል ማለት እዩ። እዚኣ ክነስተውዕለላ ዘለና ነገር እያ፣ ኩሉ ግዜ ኣገዳሲት እያ። ንድሕረኻ ዘሎ ከምኣ ጌርካ ኢኻ ተጠንቅቖ ማለት እዩ። ኣብ ዝኾነ ወላ ኣብ ሃይወይ ክትዝውር ከለኻ ድዩ፣ ኣብ ከምዚ ጻዕቂ መካይን ክትዝውር ከለኻ ድዩ ገለ፣ እዚኣ ብጣዕሚ ብጣዕሚ ኣገዳሲት ነገር እያ። ሓዝዋ ነጥቢ እያ እዚኣ። እዚ ኩነታት ኣየር ሕጂ ሕማቕ ኣሎ፣ ስቕ ኢሉ ከምዚ ደሜማ ኣሎ፣ ከምዚ ማይ ዓይነት ገለታት። ሓንቲ ክነስተውዕለላ ዘለና ከዓኒ ማኪና ኣብ ቅድመና እንተሃልያ ቦታ ክንፈሊ ኣለና ካብኣ። ካብኣስ ክንርሕቕ ኣለና። ሕጂ ናይ 100 እንተኾይኑ እዚ ጽርግያ ዘለኹዎ ሕጂ ናይ 100 እዩ። ካብታ ቅድመይ ዘላ ማኪና 100 ክርሕቕ ኣለኒ። 80 እንተኾይኑ እቲ ፍጥነት ዘለኹዎ ልክዕ 80 ክርሕቕ ኣለኒ። 40 እንተኾይኑ ኣብ ከተማ 40 ካብኣ ክርሕቕ ኣለኒ። ልክዕ ከምኡ ክርሕቕ ኣለኒ። ዋላ እቲ ሕጊ ከምኡ እዩ ዝብል ማለት እዩ። እዚ ሕጂ ብጣዕሚ ኣገዳሲ እዩ። ፍሬኑ ሒዝካ ደው መታን ክትብል ማለት እዩ። ሕጂ ዘይተጸበኻዮ ዝኾነ ኣጋጢምዎ ነቲ ቅድመኻ ዘሎ ፍሬኖ ግብ እንተቢልዎ፣ ቀልጢፉ ፍሬኖ እንተሒዙ ብዘለዋ፣ ንስኻ ከኣኒ ኣብታ ዘለኻያ ፍሬኖ ትሕዝ ማለት እዩ። ካብታ ዘለኻያ ሕጂ ፍሬኖ ሒዝካ ክሳብ ደው ትብል እቲያ ማኪና ግዜ ይወስድ እዩ። ሕጂ ኣሎ ብመደብ እቲ ሲስተም ከርእየኩም እየ ሓደ መዓልቲ። ፈለማ ቅድሚ ፍሬኖ ምሓዝካ እቲ ኣብቲ ቅድመኻ ዘጋጠመ ንዕኡ ርኢኻ ክሳብ እግርኻ ናብ ፍሬኖ ተብላ ቁሩብ ሰከንድታት ይወስድ እዩ። ብድሕሪኡ ፍሬኖ ክሳብ ትጸቕጣ ቁሩብ ግዜ ኣለዎ። ፍሬኖ ጸቒጥካ ክሳብ ደው ትብል ሙሉእ ብሙሉእ እታ ማኪና ከኣኒ ቁሩብ ሜትሮታት ስለ ትኸይድ፣ ኣብዚ ከኣኒ ናቱ ሰከንድታት ኣለዎ። ሕጂ ነዚ ከመይ ጌርካ ብትኽክል ትፈልጦ ናቱ መስርሕ ኣለዎ፣ ናቱ ፕሮሰስ ኣለዎ ማለት እዩ። ብዛዕባ እዚ ሓደ ግልጺ ዝኾነ መብርሂ ክገብረልኩም እየ ኣብ ቀጻሊ ማለት እዩ። ከምኡ ምዃኑ ግን ክትፈልጥዎ ኣለኩም ኩሉ ግዜ። እዚ ትርእይዎ ኣለኹም መገዲ ባቡር ማለት እዩ። ባቡር ትመጽእ እንተሃልያ ከምዚ ገይሩ እቲ ላይን ይዕጾ፣ እቲ መብራህቲ ከኣ ከምዚ ገይሩ ይውልዕ ማለት እዩ። ክሳብ ባቡር ትሓልፍ ከምዚ ኢሉ ውልዕ ውልዕ ይብል ማለት እዩ። ትርእይዎ ኣለኹም። ደው ኢልካ ከኣኒ ትጽበዮ ማለት እዩ። ሕጂ ሓደ ሓደ ግዜ ከምዚ ዘይብሉ እንተኾይኑ ባዕልኻ ኢኻ ትጥንቀቕ ማለት እዩ። ሓሊፋ እታ ባቡር ሪኢኹማ ሕጂ ምስ ሓለፈት ሕጂ ባዕሉ ይኽፈት እዚ ማለት እዩ። ሪእዎ ኣለኹም እዚ ከምኡ እዩ ማለት እዩ። ሕጂ በቃ ትኽ ኢልካ ትሓልፍ ማለት እዩ። ምስ ሓለፈት ንሳ በቃ ናይ ሎማዓንቲ ከምዚኣ ትመስል ማለት እዩ። ኣይ ሆፕ ቁሩብ ተማሂርኩም ክትኮኑ ተስፋ ይገብር። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ኣብ ቀጻሊ ብኻልእ ቪድዮ ክመጻኩም እየ። ክሳብ ሽዑ ሰሰናዩ። ቻው ቻው።